ሰራሕተኛታት ክልል ስታፍ መበል 47 ዓመት ምጅማር ብረታዊ ቃልሲ ህዝቢ ትግራይ ኣኽቢሮም ኣብቲ እዋን መኽፈት መደረ ዘስምዑ ግዜያዊ ሓላፊ ቢሮ ትምህርቲ ትግራይ ዶክተር ሽሻይ ኣማረ ዘለናዮ እዋን ፍሉይ ናይ ቃልሲ መድረኽ ዝሓትትን ኩለ መድያዊ ንቑሕ ተሳትፎ ህዝቢ ትግራይ ዝድለየሉን ስለ ዝኾነ ነዚ ተረዲእና ካብ ኣቲናዮ ዘለና ክባን ዓፅቦ ንምውፃእ ክንረባረብ ይግባእ ኢሎም ህዝቢ ትግራይ ወታሃደራውን ፖለቲካውን ቃልስታት ናይ ምዕዋት ሓላፍነት ጥራሕ ኣይኮነን ዘሎ ቅነ መበል 47 ዓመት መበል 11 ልካቲት በዓል 11 ልካቲት ከም ህዝቢ ዝለዓለው ፍይነት እንርእየሉ ዝተጸገሙን ኣብ ዓፀቦ ዘለውን ወገናትና እንድግፈሉን ብሓፈሻ ማሕበራዊ ሓላፍነትና እንዋፀአሉን ክኸውን እውን ይግባእ። ብዓብይኡ ድማ ዘለቕቲ ናይ ዳግመ ህንፀት ልምዓት ፍትሕን ዲሞክራሲን ቃልስታት እውን ኣብ ቅድሜና ኣለው። መዛተይ ፅሑፍ እቲ በዓል ዘቕረቡ ነባር ተጋዳላይ ካሕሳይ ገብረ የሱስ ወይ ድማ 4 ዓይኑ በዓል 11 ልካቲት እንትነኽብር ዝተኸፈለ መስዋእቲ እንዳዘከርና ዕላማታት 11 ልካቲት ናብ ዝለዓለ ብርኪ ንምብፃሕ ቃልና ኣሕዲስና ንዝበለፀ ዓወት እንብገሰሉ ኢሎም ልካቲት 11 ናይ ዓወትና መሰረት እያልና ንኽንዝክራ ነታ መዓልቲ ንባዕላ ዘይኮነ ነቶም ተሸከመቶም ዕላማታትን ኣብ ቃልሲ ዝተኸፈሉ መስዋእትታትን ብምኽንያቱ ቃልሲ ዝተሰውኡ ዘጥፋናዮ ህይወትን ዘኪርናስ ነገር ግን ካብቱ ዝነበርናዮ ናብ ዝሓሸ ንኽንሰጋገር ተወሳኺ ሓሳባት ክነምፀሉ ተወሳኺ ናይ ውዳበ ምጥንኻራት ንገብረሉ ህዝቢ ዝያዳ ዝነሳትፈሉ ንቐፃላይ ዕብይ ዝበለ ካብቱ ዝነበረ ብርኽ ዝበለ ዕላማታት ቃል እናኣትውላ መዓልቲ ስለ ዝኾነት እያ እዛ መዓልቲ እዚኣ ሓቢርና ንኽበራ ዘለና ሰራሕተኛታት ክልል ስታፍ ብወገኖም መበል 47 በዓል 11 ልካቲት እንትንዝክር ባህግታትን ድሌታትን ኣነፂርና ውሑስ ብሄራዊ ህላዊ ትግራይ ኣብ ዘይንቕናቕ ድልድል ሰረት እናሃንፀሉ ክኸውን ይግባእ ክብሉ ገሊፆም። እዞም ፀላእትና በቲን ብፀጋምን ብጎነን ዝኒአው ፀላእትና ተሪርና እንተተቓሊስና ሕዚ እውን ዘይንስዕረሉ ምክንያት የለን። ሕዚ ገጢሙና ዘለዎ ፀገም ብዝበለፀ ፈቲሕና ናይ መጻኢ ድሌትና ዕላማና እነሳኽዕሉ መጻኢ ትግራይ ብኩሉ መዳይ ዝለዓለት ኮይና ክትወፀሉ ትኽእል መንገዲ እንፈጥረሉ ቃል ክና ድማ ኣሕዲስና ናብ ምንቅስቃስ ንኣትወሉ ሕዚ እውን ተገጢሙና ዘሎ ብድሆ እንሰብረሉ ኩነታት ክንፈጥር ክንክእል ኣለና። እዚኣ ድማ ቃልና እንሕድሰላ መድረኽ እያ ዝብል እምነት እዩ ዘለኒ። ከም ህዝብን ከም ተጋደልትን ነዚ ገጢሙና ዘሎ ሓደጋ ነዚ ገጥሙና ዘሎ ክባን ዕፅዋን ንምፍንፃሕ ድማ ተወዲብና ንቃለሰሉ ከም ሓደ ኣብ ሓደ መስመር ረቢብና ህዝባዊ ኩናትና ንዕውተሉ እግረ መንገድና ድማ ናይ ልምዓት ስራሕትና ነቀላጥፈሉ በዓል ከም ዝኾነ እዩ ዝኣምን። ብተወሳኺ እውን ይብሉ እቶም ሰራሕተኛታት ካብቲ ሕዚ ኣጋጢሙና ዘለዎ ሓደጋ ህልውና ፈንፂሕና ንምውፃእ ኣብ ዝግበር ህዝባዊ ቃልሲ ልዕል ተሳትፎ ብምግባር መጻኢ ትግራይ ውሕስ ክንገብር ይግባእ ኢሎም።